መርሓባ፣ መርሓባ፣ መርሓባ። ንገሌኹም መዓላትኩም፣ ንገሌኹም ሓደራትኩም። ቀጺልና ድማ ብዛዕባ ሬላቲቭ ፕሮናውንስ ክንርኢ ኢና። ሞር ኤግዛምፕልስ፣ ዝያዳ ኣብነታት ክንርኢ ኢና። ኣየናይ ኩባያ ሻሂ እዩ ናትካ? ኣየናይ? ኣየነይቲ ኩባያ ሻሂ እያ ናትካ? መጀመርታ ናብ ምንታይ ክወስደኩም እደሊ? I wanna say, which cup of tea is yours in English? Yours እንታይ ኢለኩም? ናትካ፣ ናትኪ፣ ንዓቢ ሰብኣይ ናትኩም፣ ንዓባይ ሰበይቲ ናትክን፣ ንብዙሓት ደቂ ተባዕትዮ ናታትኩም፣ ንብዙሓት ደቂ ኣንስትዮ ናታትክን የመልክት። Which cup of tea is yours እየ ክብል ደልየ። ስለዚ ብናትካ ንዓኻ ክዛረበካ ከለኹ፣ ኣየናይ ኩባያ ሻሂ እዩ ናትካ ብለካ ኣለኹ ንዓኻ። ኣየነይቲ ኩባያ ሻሂ እያ ናትካ? ምሳኺ ክዛረብ ከለኹ ድማ፣ ኣየናይ ኩባያ ሻሂ እዩ ናትኪ? ኣየናይ ኩባያ ሻሂ እዩ ናትኪ? ኣየነይቲ ኩባያ ሻሂ እያ ናትኪ? ኣየነይቲ ኩባያ ሻሂ እያ ናትኪ? ንዓቢ ሰብኣይ ክዛረብ ከለኹ ድማ፣ ምሳኹም ክዛረብ ከለኹ፣ ኣስዩም ኣቦ ዮሃንስ፣ ኣየናይ ኩባያ ሻሂ እዩ ናትኩም ኣቦ ዮሃንስ? ወይ ድማ ኣየነይቲ ኩባያ ሻሂ እያ ናትኩም? ኣንስተይቲ ገይረ ክቆጽራ ክእል እየ፣ ተባዕታይ ገይረ ክቆጽሮ ክእል እየ፣ ነቲ ኩባያ ማለት እዩ፣ ኩባያ ሻሂ። ምስ ኣደይ ለምለም ክዛረብ ከለኹ ድማ፣ ኣየናይ ኩባያ ሻሂ እዩ ናትክን? ኣየነይቲ ኩባያ ሻሂ እያ ናትክን? ንብዙሓት ክዛረብ ከለኹ ድማ፣ ኣየናይ ኩባያ ሻሂ እዩ ናታትኩም እየ ዝብል። ወይ ድማ ኣየነይቲ ኩባያ ሻሂ እያ ናታትኩም? ኣየነይቲ ኩባያ እያ ናታትኩም? ኣየነይቲ ኩባያ እያ ናታትክን? ኣየናይ ኩባያ እዩ ናታትክን? ወይ ድማ ኣየነይቲ ኩባያ እያ ናታትክን? እስቲ ብዝሪአን ፍልልየን ንርኣየን ክልቲአን እዚአን። ኩለን ተመሳሰልቲ እየን። እዚኣ ብናይ ብዙሓት ደቂ ተባዕትዮ ይዛረብ ኣለኹ። ኣየናይ ኩባያ ሻሂ እዩ ናታትኩም? ወይ ድማ ኣየነይቲ ኩባያ ሻሂ እያ ናታትኩም? ብዛዕባ ሓንቲ ኩባያ እየ ዝዛረብ ዘለኹ። ብዛዕባ ብዙሓት ሰባትን ሓንቲ ኩባያን። ኣየናይ ኩባያ ሻሂ እዩ ናታትክን? ወይ ድማ ኣየነይቲ ኩባያ ሻሂ እያ ናታትክን? Which cup of tea is yours? እስከ ቀጺልና ድማ ካልእ ኣብነታት ንርአ። Which is yours ክብል፣ which plate is yours? ኣየነይቲ ብያቲ እያ ናትካ? ወይ ድማ ኣየነይቲ ብያቲ እዩ? ኣየናይ ብያቲ እዩ ናትካ? እስከ እዚኣ ድማ ከምኡ ጌርና ኤክስፓንድ ክንገብራ ኢና። So look at it. ኣየነይቲ ብያቲ እያ ናትካ? ኣየናይ ብያቲ እዩ ናትካ? ዩርስ ክንብል ከለና ግን እንታይ ኢልና? ናትካ፣ ናትኪ፣ ናትኩም፣ ናትክን፣ ናታትኩም፣ ናታትክን እዩ ዘመልክት። ስለዚ እስኪ ከምኡ ጌርና ሰንተንስ ንስራሕ። ኣየነይቲ ብያቲ እያ? ኣሃ፣ እዚኣ እንታይ ክቕይራ እየ? ናትኪ። ኣየነይቲ ብያቲ እያ ናትኪ? ኣየናይ ብያቲ እዩ ናትኪ? ቀይርያ ድማ ኣብዚ። ኦኬ፣ ብዛዕባ ዓበይቲ ዝዛረብ እንተለኹ ኸ? ብዛዕባ ዓበይቲ ኣቦ ዮሃንስ፣ እስከ ኣየናይ፣ ኣየነይቲ ብያቲ እያ ናትኩም? ናትኩም ክብል ኣለኒ ብዚ። ናትኩም። ወይ ድማ ኣየናይ ብያቲ እዩ ናትኩም? ኦኬ፣ ብዛዕባ ኣደይ ለምለም ዝዛረብ እንተለኹ ኸ፣ which plate is yours ክብላ ከለኹ ነደይ ለምለም ድማ ኣየነይቲ ብያቲ እያ ናትክን? ኣየነይቲ ብያቲ እያ ናትክን? ኣየናይ ብያቲ እዩ ናትክን? ኦኬ፣ ንብዙሓት ዝዛረብ እንተለኹ ድማ፣ ደቂ ተባዕትዮ ደቂ ኣንስትዮን ሕውስዋስ ክኾኑ ይኽእሉ እዮም፣ ወይ ድማ ደቂ ተባዕትዮ ጥራሕ። ኣየነይቲ ብያቲ እያ ናታትኩም? ናታትኩም። ኣየነይቲ ብያቲ እያ ናታትኩም? ወይ ድማ ኣየናይ ብያቲ እዩ፣ ኣሃ፣ ናታትኩም ክብል ደልየ። ናታትኩም። እዚ ናይ ብዙሓት ዝዛረብ ኣለኹ። What about ናይ ብዙሓት ደቂ ኣንስትዮ? ኣየነይቲ ብያቲ እያ ናታትክን፣ ናታትክን። ኣየነይቲ ቢያቲ እያ ናታትክን? ወይ ድማ ኣየናይ ቢያቲ እዩ ናታትክን? ከምዚ ጌርና ኤክስፓንድ ክንገብሮ ንኽእል። ከምዚ ጌርና ኢና ፍልጠትና ነስፋሕፍሖ። ሕራይ፣ ሞር ኤግዛምፕልስ እንተ ደኣ ሰሪሕና ከምዚ፣ ሶ ኣየነይቲ ኢለ እዚኣ ራእይዋ፣ ኣየነይቲ ናትካ፣ ከምዚ ጌርና ፈሊና ክንሪአን ድማ ጽቡቕ። ብዛዕባ ናትካ እየ ዝዛረብ ዘለኹ። ኣየነይቲ ቢያቲ እያ ናትካ ወይ ድማ ኣየናይ ቢያቲ እዩ ናትካ? ከምኡ ድማኒ ብጓል ዝዛረብ ተለኹ ኣየነይቲ ቢያቲ እያ ናትኪ? ኣሃ። ወይ ድማ ኣየናይ ቢያቲ እዩ ናትኪ? ከምኡ ድማ ናይ ክብረት ኣዘራርባ ንዓቢ ሰብኣይ፣ ኣየነይቲ ቢያቲ እያ ናትኩም? ኣቦ ዮሃንስ፣ ናትኩም። ኣሃ። ኣብዚ ከይትደናገሩ፣ ናይ ብዙሓት ከይመስለኩም። ኣየናይ ቢያቲ እዩ ናትኩም? ንገዛእ ርእሰይ ክዛረብ ከለኹ ብልምዲ በቃ በቲ ጌጋ ብኸምኡ ኣነ ንገዛእ ርእሰይ ብጌጋ ዝዛረብ እየ። ስለዚ ብጽሕፈት ግን ከነዕርዮ ይግባኣና። ኣየነይቲ ምስ እንደጋግሞ ኢና መቸም ንመሃር። ኣየነይቲ ቢያቲ እያ ናትክን ኣደይ ለምለም? ኣየናይ ቢያቲ እዩ ናትክን? ኣየናይ ቢያቲ እዩ ናትክን? ነቲ ቢያቲ ተባዕታይ ገይረ ወስደ ኣለኹ። ኣየነይቲ ቢያቲ እያ ናታትኩም? ሕጂ ናታትኩም ክብል ከለኹ ንብዙሓት ሰባት እየ ዝዛረብ ዘለኹ። ወይ እንዳ ኣቦ ዮሃንስ፣ ኣቦ ዮሃንስ ዘይኮነስ እንዳ ኣቦ ዮሃንስ። ኣየነይቲ ቢያቲ እያ ናታትኩም? ኣየናይ ቢያቲ እዩ ናታትኩም? ናታትኩም። ኣብዚ ድማ ኣየነይቲ ቢያቲ እያ ናታትክን እብለና ኣለኹ። ምናልባት ዝኾና ስድራ፣ ደቂ ኣንስትዮ ጥራሕ ዝኾና ስድራ እንተ ደኣ ኮይነን፣ ኣየነይቲ ቢያቲ እያ ናታትክን እብለን። ከምዚ ክብለን እኽእል እየ። ወይ ክልተ ኣሕዋት መጺአናኒ፣ ተላኢኸን ካብ ስድራ እየን። ኣየነይቲ ቢያቲ እያ ናታትክን ዘን ደቀይ? ኣየነይቲ እያ ናታትክን? ከምዚ ይብል ማለት እዩ። እዚ ግን እቲኣ ናትካ ድያ ክብል ከለኹ፣ እቲኣ ናትካ ድዩ፣ እቲ ናትካ ድዩ እብል። ከምኡ ድማ እንታይ ክዕርያ እየ እዚኣ፣ እስከ ብሓንሳብ ኮይና ንዕርያ ድማ ናይ ክቡራት ንዓበይቲ ሰባት እንድሕር ዝዛረብ ኣለኹ። እቲኣ ናትኩም ድያ? እዚኣ ናትኩም ድያ ይብል ማለት እዩ። ንዓቢ ሰብኣይ፣ ንዓቢ ሰብኣይ እቲኣ ናትኩም ድያ? እቲ ናትኩም ድዩ ይብል። ናትኩም ድዩ? እቲ ናትኩም ድዩ? ኣሃ፣ is that yours ክብል ከለኹ፣ ካልእ ኸ መን ኣሎ ድሕግዘኒ ብዚ? ብዓባይ ሰበይቲ ድማ ክዛረብ ደልየ። ኣሃ፣ ብዓባይ ሰበይቲ ክዛረብ ድማ ሴም እዚኣ ካት ኤንድ ክስታይ ገይረ። እቲኣ ናትክን ድያ እብላ። እቲኣ ናትክን ድያ? ወይ ድማ እቲ ናትክን ድዩ እብል ማለት እዩ። ናትክን ድዩ? እቲ ናትክን ድዩ? ሶ በብ ክልተ ገይረ ክፈላልየን። እቲኣ ናትካ ድያ? እቲ ናትካ ድዩ? ከምዚ ገይረ ድሓን ክፈላልየን እየ መታን ክበርሃልኩም፣ ከይተሓዋወሰኹም ማለት እዩ። እቲኣ ናትኩም ድያ? ንዓብዪ ሰብኣይ እየ ዝዛረብ ዘለኹ። እቲኣ ናትኩም ድዩ? እቲ ናትኩም ድዩ? ንዓብዪ ሰብኣይ። እዚ ከዓኒ ንዓባይ ሰበይቲ እየ ዝዛረብ ዘለኹ። ሕጂ ንብዙሓት ደቂ ተባዕትዮ እውን ከምኡ ማለት እዩ። Is that yours ክብል ከለኹ ሲ፣ እቲ ናታትኩም ድዩ? እቲኣ ወይ እቲኣ ናታትኩም ድያ? ናታትኩም ድያ? እቲ ናታትኩም ድዩ ይኸውን ማለት እዩ። ብዛዕባ ደቂ ኣንስትዮ ዝዛረብ እንተለኹ ድማ ብዙሓት ማለት እየ። እዚኣ ድማ ከመይ ክንገብራ ኢና? ከምዚ ጌርና እቲኣ ናታትክን ድያ? ናታትክን ድያ? ወይ ድማ እቲ ናታትክን ድዩ? ናታትክን ድዩ? ከምዚ ጌርና ፈላሊና ንመሃሮ። እሲ ኣብዚኣ እንታይ ይርኢ ኣለኹ? እቲኣ፣ እዚኣ እሞ ቀያሕ ክገብራ እየ። እቲኣ ናትካ ድያ? እቲ ድማ፣ እቲ ኢለ ናትካ ድዩ? እቲ ናትካ ድዩ? ንጓል ከማን ኣብዚ ረሲዐ ኣለኹ። እቲኣ ናትካ ድያ ኢለሲ ኣብዚኣ ድማ ናይ ጓል እንታይ ረሲዐ? እስከ ባዕልኹም መልኡለይ። ናይ ጓል ረሲዐ፣ ናይ ፊሜል ረሲዐ ማለት እየ። ኣብዚኣ ድማ ከምዚ ገይረ እቲኣ ናትኪ ድያ፣ ናትኪ ድያ፣ እቲ ናትኪ ድዩ ከምዚ እብል ማለት እዩ። ከምዚ ጌርና ፈላሊና ንሪኦ። ሲራይዎ እቲኣ ናትካ ድያ፣ እቲ ናትካ ድዩ፣ እቲኣ ናትኪ ድያ፣ እቲ ናትኪ ድዩ። You know, this is እቲኣ ናትኩም ድያ ኣቦ ዮሃንስ፣ እቲ ናትኩም ድዩ ኣቦ ዮሃንስ፣ እቲኣ ናትክን ድያ ኣደይ ለምለም፣ እቲኣ ናትክን፣ እቲ ናትክን ድዩ ኣደይ ለምለም ይዛረብ ኣለኹ ሕጂ። እቲኣ ናታትኩም ድያ፣ ናታትኩም ድያ፣ ናይ እንዳቦይ በኹረ ናታትኩም ድያ፣ እቲ ናታትኩም ድዩ። ኣመሲ እታ ድሙ ማለት እዩ። እቲኣ ክብል ከለኹ እቲኣ ናታትኩም ድያ፣ እቲ ናታትኩም ድዩ። You know፣ እቲኣ ናታትክን ድያ፣ እቲ ናታትክን ድዩ። እዚ ኩሉ ዝስምዕ ማለት እዩ። ስለዚ ባዕልኻትኩም ኣብ ገዛ ድማ ኤክሰርሳይዝ ክትገብሩ እላበወኩም። ከምዚ እዩ ቋንቋና፣ ኣዝዩ ሰፊሕ እዩ ቋንቋና፣ ቨሪ ስፐሲፊክ እዩ። ንፆታ፣ ንጀንደር ስፐሲፊካሊ ስለ ዝገልፅ ወይ ድማ ንቁፅሪ፣ ኣብ ሰለስተ ነገር እዩ ዝኽፈል። ቁፅሪ፣ ፆታ፣ ካልእ ኸ እንታይ ኢልና? ቁፅሪ፣ ፆታ፣ ሳልሰይቲ ኸ? ባዕልኻትኩም መልእዋ። ሰለስተ ገሊፀልኩም ኣለኹ። እቲኣ ናትካ ድያ፣ እቲ ናትካ ድዩ፣ እቲኣ ናትኪ ድያ፣ እቲ ናትኪ ድዩ፣ እቲኣ ናትኩም ድያ፣ እቲ ናትኩም ድዩ፣ እቲኣ ናትክን ድያ፣ እቲ ናትክን ድዩ። ሲ እቲኣ ናታትኩም ድያ፣ እቲ ናታትኩም ድዩ፣ እቲኣ ናታትክን ድያ፣ እቲ ናታትክን ድዩ። Is that yours? እዚ መጽሓፍ ናይ መን እዩ? እዛ መጽሓፍ ናይ መን እያ? Whose is this book? This ክብል ከለኹ ፊሜል ክትከውን ትኽእል እያ። This book can be female, can be male. You know፣ እዚ መጽሓፍ ናይ መን እዩ? እዛ መጽሓፍ ናይ መን እያ? Whose is this book? So our relative pronoun እንታይ ዝኸውን ዘሎ ኣብዚ? ናይ መን? ናይ መን? Whose? Okay? ኣብዚ ድማ ከምዚ ክብል ደልየ፣ which looks better? ኣየናይ ይሓይሽ? ወይ ድማ ኣየናይ ይበልጽ? You know? ወይ ድማ ኣየነይቲ ትሓይሽ? ኣየነይቲ ትበልጽ? ክልቲኡ የስምዕ እዩ። ኣብዚ ድማ እቲ ቅኑዕ ዶ ይመስል? እቲ ቅኑዕ ይመስል ዶ? እቲ ቅኑዕ ዶ ይመስል ወይ ድማ that sounds right? እቲ ቅኑዕ ዶ ይመስል? ወይ ድማ እቲኣ ክብል ይኽእል እየ ማለት እዩ። እቲኣ ቅንዕቲ ዶ ትመስል? ቅንዕቲ ዶ ትመስል? ትመስል። ኦኬ፣ ከምዚ ክብል ይኽእል ማለት እዩ። እቲ ቅኑዕ ዶ መስል? እቲኣ ቅንዕቲ ዶ ትመስል? ኦኬ፣ who knows the answer ክብል ከለኹ ድማ ኣብዚ who knows the answer? ነዚ መልሲ መን ይፈልጦ? ነዛ መልሲ መን ይፈልጣ? ይስምዕ። Whom shall we invite? ንመን ወይ ድማ ንመን ክንዕድም ኣሎና ማለት እዩ ዘስምዕ እዚ። ንመን ወይ ንሓደ ዲና ወይ ክልተ ሰለስተ ድዮም እቶም ደልዮም ዘለና፣ ንመን ወይ ድማ ንመነመን ክንዕድም ኣሎና። ሕራይ? እዚኣ ድማ፣ እዚኣ be careful። ኣሎና ኢልካ፣ ኣሎና ትርጉም የብሉን። ኣሎና ክትብል ከለኻ እኒሄና ኣለ ማለት እዩ ዘስምዕ። ኣሎና፣ ኣሎን እና እንድያ እዚኣ። ኦፕ፣ ሶሪ፣ እዚኣ ከምዚ ገይረ ከዘኻኽረኩም ንእግረ መንገደይ። እና፣ ኣሎ እና እያ፣ ግን ኣሎ እና ኣይንብልን ኢና። ነዚኣ ካንስል ጌርና ነዛ እ ጥፊእና ኣፖስትሮፍ ንውስኸላ እሞ ኣሎና ይኸውን። ንመን ወይ ንመነመን ክንዕድም ኣሎና። Whom shall we invite? ዝቕጽል ናይ መን ተራ እዩ? ዝቕጽል ናይ መን ተራ እዩ? Whose turn next? Which came first? ኣየናይ ቀዲሙ መጺኡ? ወይ ድማ ኣየነይቲ ቀዲማ መጺኣ? ከምዚ ኢልና ንትርጉሞ። Which came first? ኣየናይ ቀዲሙ መጺኡ? ኣየነይቲ ቀዲማ መጺኣ? እቲ ጥዑም ድዩ? That tastes good ክብል ከለኹ እንታይ ማለት እዩ? ሕቶ እየ ዝሓትት ዘለኹ። That tastes good ኢለ ፉል ስቶፕ እንድሕር ገይረ፣ እቲ ጥዑም እዩ ንምባል እዩ ዘስምዕ። እዚ ግን እቲ ጥዑም ድዩ? እቲኣ ጥዕምቲ ድያ? That tastes good ከምዚ ንብል ማለት እዩ። መን ከምኡ ኢሉ? መን ከምኡ ኢላ ክብል እንተ ደኣ ደልየ ድማ who said that ወይ ድማ መነመን ከምኡ ኢሎም ክንብል ንኽእል ኢና። መነመን ከምኡ ኢሎም ወይ መነመን ከምኡ ኢለን ክንብል ንኽእል ኢና። መን ከምኡ ኢሉ? መን ከምኡ ኢላ? ቪድዮና ኣብዚ ጠጠው ከነብሎ ኢና፣ ከይነውሓና ምእንታን። ብዝተረፈ ሰሰናዩ ጥዑሙ ንዓኻትኩም።